ወገኖቼ ልነግራችሁ የምፈልገው ነገር ኢትዮጵያ ከምታስቡትና ከማስበው በላይ እየተገነባች ነው። ከምታስቡትና ከማስበው በላይ ተስፈኞች ስንሆን መልካም ነገር ማየት ስንጀምር የተነሱ ጥያቄዎች እዛ ውስጥ ምላሽ ያገኙ። ለምሳሌ ዓለም ላይ ነዳጅ ችግር አጋጥሟል። ሉፍታንዛ በረራ ቀንሷል። አንዳንድ አውሮፓ ሀገራት 15 ቀን 20 ቀን ከቀጠለ ሙሉ በሙሉ ፍላይት እናቆማለን ብለዋል። የእናንተ አየር መንገድ እንዴት ነው መብረር የቻለው? ይሄን ጠይቅ ኢትዮጵያ አልሰማም። እኔ እንቅልፍ የለኝም፣ እናንተ ግን ስትጠይቁ አልሰማም። ተሰለፍን ብቻ ነው የምትሉት። ተሰለፋችሁ እንጂ መኪና ኢትዮጵያ ውስጥ አልቆመም። ዛሬ እንቅስቃሴ አለ። እንዴት ሆነ ይሄ ነገር? كم تريوا زلهم علمنا أب كبيد وتر بزلاتا أبزلات اللجزء سمعونن عي أمانون يبلو مالله إثيوبيا كاب أنا زفلتون زريو زلهم كاب كأمنو زغل نلعلي صحاتكم كاب كتأمنو وتخلون نلعلي نابل سجنا يتزلل زلا سلزي كاب حجي زلوا كنتات تأب كميهم تريوا زلهم ذي كونه تأنا زبلكم ترى سمعوني زبلهم زلوا كتير دما بزحت هجرات كم بعد لفتانزا زي مثلا ايرلاينس ون سب اسرع شح بزح فلايتس ناتن كانسل جيران اللوا إثيوبيا سلامتاي كانسل كتجبرايك قالتني لكم تحاسبدو ناي مخاين تسقم كم زلكم نسفهم علنا ناي ندادر يجا هم زلهم بر مخاين تطوعي بلاني بلولو انتاي مالتيو بخلت من قدك اسمعكم يا زي ዋጋ ጭማሪ መታየቱንና በተለይ የነዳጅ ሰልፍ በእያንዳንዱ የማደያ ጣቢያ ላይ እስከ 5 ቀናት መኪኖች በማደያ ጣቢያ ላይ ቆመው እንደሚታዩና ከዛ በኋላ 5 ቀን ከቆዩ በኋላ ደግሞ ነዳጅ ሳያገኙ የሚመለሱ መኪኖች በጣም በርካታ እንደሆኑ ነው የጠቀሰው። በነዳጅ መጥፋት ምክንያት የከተማዋ ሕዝብ ለአስከፊ የኑሮ ጫና መጋለጡን ጠቅሷል። በተለይ ሸማቹ ማህበረሰብ የምግብ ሸቀጦችን እስከ 40% ድረስ ነዳጅ በተለይ ህጅንታይ ዝብሎም ዘሎ አቢ ريغاد على زلهم بري ندادكو سينان تطوز بلا مخاين يلوان يبلو مالو سلزي ولا ورحي تسرعكم نحر ورح انت بتسعكم نداد اللويو ريغاد راينو يحيزو اللويز بلوم زلو بتخالد ما ناي ندادي ناي جيت فيل اي سعنان احنا نفرتنا يقين كساقس هالواي زبل زلو ام ناشور تزبلو زلو ابكوننت كوميدي زلو كوميدي ما كمي يخوينو تقداي نايتي إثيوبيان إيرلاينز فلطي بلين جابو زي قبركم استعطيك الزارة بايكل لكن بحفشة أبي أحمد أكبد زبالة مدرخات يخمزلون نقرات أبي إثيوبياون كبيت كمزلون نتسبز نبرزلو نكون النت كغير يزفتن زلو أبي أحمد بز 5 عينات أشكال على كايدا نخنديك زي خيديو كواتسو دي واتسون نجزي نقطفو أبزقن حانت كاريكم No, this is not it. Let me give you عند كريكم ينتايم زبلو زلو مسيلكم التمررك ساعة كندي كيدو خمزلو نغط فلطوه عند صحفتي حادثب حادي إثيوبياوي كم زعينت إثيوبيا رياي فلتني بهيوتي بمبال نوح صحف صحيفني رواقاتات زرزيرو مالتيو إثيوبيا سي بزح شقر رينان دينا بهيوتنا كم زنايلو مع عينت شقر قنقت يمنا يفلتني بمبال حدا نوح زبالة ليستازنا برد صحف نيرون ترغيبيو نبغاكم قبل give me a second ምናልባት ተሐዋዊሳቱን ላ ወደ ውጭ ሀገር መላክ አለመቻላቸው በተለይ ወደ ጅቡቲ ለማጓጓዝ የትራንስፖርት ወጪው በ3 እጥፍ መጨመሩን ተከትሎ ነጋዴዎች ወደ ውጭ ሀገር ለመላክ ያዘጋጁት ምርት እንዲሁ ሀገር ውስጥ እየተበላሸ እንደሚገኝ ነው የጠቀሱት። ሕጂ እንታዮም ዝብሉ ዘለው ኣብዚ ሓደ ጽሑፍ እንታይ ኢሉ ጽሒፉ ነይሩ ነቶም ኣብኒዮ ነቲ ኩነታት ብቐረባ ዘይተከታተልዎ ዘለዎም ኣገዳሲ ክኸውን ዝኽእል እዩ። أي إثيوبيا كم زنايلو معينة من عبرورينا نفلتني نابمباليو أجلس ونيرو كلتا لترو ماي نابسوسا بر استسها زشيت الله هجر كوينا الله 4 كيلو طبسي 500 بر زشيت الله هجر هذا لترو نافطة شعبر زشيت الله كمون هذا فنجال بونا هذا فنجال بون 4 بر بس كم زلوا يزنقر زلوا بجاج مكينة تمنى بابروك ساكندي كبير خمزلو نخماري لي إذن تاي زريكا تكون النت كم تي بلتسجنان أبي أحمدن مانيبليت كجبرو وزفتنو زلو دي كونه تكون النت كابو فلي زبالن كبد زبالة كنا تتقاتي مون كم زلون يزنقر زلو and the situation is dire بلو كبد زبالة كنا تات مخانون دارجا بزح سب كتصور أبزيك الدرجة وريدو خمزلون بزح سب سريح زنبر من مستمن هارنا واقعات نخ قوايا يخبط كم زلوا يزنقر زلو so at the end of the day
እዚ ጉዳይ እዚ ኢትዮጵያ ጥራይ ዘጥቅዑን ኣይኮነን ሃገራት ነዚ ኩነታት እዚ ክሰግሮ ይኽላደን ኣይክእላን ዝብል ዓብ ዲቤት በአፍሪካ ደረጃ እውን ክለዓል ጀሚሩ ኣሎ country essentially go broke because of the Iran war. That's a distinct possibility the longer the conflict continues. And defaults come with painful consequences, from cuts to social services like health, education, or public sector wages. But how do they even happen? Which countries are in the most danger? And what can they or other countries do to prevent them? Well, let's take a look. First of all, how does a country even go broke? Well, just like a business, it owes more to its creditors than it can manage to pay. It defaults on one or multiple loans. Ask Zambia or Ghana or Ethiopia or Chad. All have defaulted in recent years on sovereign loans. So بسنك إذا تفتيروا زلوا كنتات جل هجرات أفريقيا really busted كونه خمس خلا إذا كبا خمس خلا يزنقر زلوا بخميك هجرات كمكونا يخلا ويون بكربات تاريخ زرعنا أيو هجرات اللوادو بسنك تي كنتات كمزي إذا زرجهن إذا ذهب هجرات نهريلكا برجت زامبيا غانا كمون إثيوبيا أبز حلف وان عدن ولدنا عدن كخفلاس لزيك على ناب ديفولت ستيتس أتوين عدن كخفلاس زيك الهجرات تباهيلا بتقومانا IMF وورلد بانكن كمون نيتن G20 زبها الهجرات دقف كبرلن كمزلون متنفسي أكسجين كوهابن كمزلو تنجيرو سليز بلازنا برا هجرات جدما إذا قات يمزلو كنتات نتي كنت قطبة بوزح من قدك تصفع سلزخل اتقطبا مليسو ناترمسك خيد خليهم زبل زلو مرأيانا تدما أبزح سكترس شجر كقاتم كم زغلابتن هجرات مالتهم taking away very important tourism dollars and removing capital as investors fled for safety. The country defaulted in 2022. The restructuring that followed in Ghana has been costly as it has levels, and that means deficit spending is rising, a familiar cycle. Savings. Well, today we أبزيا حنتي كأشارت نيرنا آخركم there was this times بلزلو African countries at or below 2019 growth rate نابلو يقبرونا له زينا قراتياتن target كوينا نالوها بحفشة كم نريد زلنا بزهات هقرات أبزعجي. That's Wars Atiya, a lawyer in Kenya and ex-Africa. Suddenly, again, your economic indicators are now not playing through. So what you have is a scenario of you've taken on a debt and committed to an interest rate, but your economy, even if there is perfect use of the money, that economic growth is not taking place because of factors outside your control. And the war that we're dealing with right now is another trigger mechanism. There are other structural issues at play. Let's have a listen to what the World Bank's managing director told our podcast, The Dip, about vulnerability into their economy. They tend to have particularly high employment needs and challenges. And we're very focused on what those issues will be. Again, those structural problems are now انتايم زبل بحفشة هجرات أفريقيا زي حجي أقت يموزلو شجر بخبيدو كحاسين كم زغلن واجنا ندادي موسخو بتحدى بتخالد ما تقلال كم تزدلي أو ندادي كمون دقي أبجز يكره باب زي مخالن نتسون كف زلو كطباناتن كمون فابريكاتات نداد تدير رقيبو برودكشن كاباسيتي ناتو كفري كلنيو أفريو دما ندادين لوجستيكس انت دي سرعون بعلاقات سدداي كلنيو قبل دما دقي تحرستاي حريصو نخنبر دقي ركبنيو ويبن تراكتور زغون نداد انت تساينو اتسقم اب افريقاويان زلوتي 5% عبيت كرياندو 8% كرياندو زبحال زنبره بقليلو كدمساس زغل مخانون بقليلو دبا نفسهم كف كمصا زخلا حجرات مخانن حجرات افريقيا يوم زنغرو زلو حتى دما بلصقنا كابتن احنا نامنون العليات هاجرنا تعبز الله يبلالو بخمدي كون ايكونن نزغير نغطفو باي ذا واي اتنا يقطبات صقم نبين طراي كمان كما كازغلا يكونن مالت قطباو شجر بهاجرات كاب غزينا بغزي يمصيو صقم سي ناي ኢትዮጵያ ጥራይ ኮነ ናይ ነዳዲ صقم እቲ صقم ኣብ ልዕልዩ ናይ ጸጥታ صقم ምስ ወሰኸዩቲ ዝገደደ ዝባሃል በአማራ ክልል በፋኖ ኃይሎችና በመከላከያ ሰራዊት መካከል የሚደረጉ ውጊያዎች ቀጥለዋል። በሰሜን ወሎ በራያ ቆቦ ወረዳ በጮቢና ኢዮብ በተለምዶ አዲስ ዓለም በር አካባቢ ዛሬ ከጠዋቱ 12 ሰዓት ጀምሮ ውጊያ መካሄዱን የፋኖ ቃል አቀባዮች ለኢኤምኤስ በላኩት መግለጫ አስታውቀዋል። በውጊያውም የመንግስት ታጣቂዎች ዲሽቃ ጭምር በማውደም በአገዛዙ ላይ ድል ማግኘታቸውንም አክለዋል። የመንግስት ታጣቂዎች እስትሪዎ ዘለኹም ድማ ከም ተደጋጋሚ ጅውን ኣብ ክልል ኣምሓራ ብፍላይ ኣብቲ መን ኢኻ ትብሎ ቦታ ዝነግሮ እዚ ወሎ ኣብ ወሎ ብተደጋጋሚ ብዙሕ ኩናት ይካየድ ከም ዘለዎን ኣብ መንጎ ብልፅግና ሰራዊት ናይ ብልፅግናን ፋኖን ብተደጋጋሚ ኣብ ምትህልላኽ ከም ዘለዎን እቲ ኩናት ድማ እና
እናተደጋገመ የጋጥም ከም ዘሎ እዮም ዝነግሩ ዘለው ብመንፅር ድማ እቲ ሰራዊት ናይ ፋኖ ብዙሕ ግዜ ኣምቡሽ ከምዛ ተሓቢዩ ፀኒሑ መጥቃዕቲ ብምግባር ሰራዊት ናይ ብልፅግና ከቢድ ሽግር ፈጢሩሉ ከም ዘሎ እዮም ዝነግሩ ዘለው እንታይ ዝብል ዘረባ ወፂኡ ነይሩ ሓደ ካብቶም ፀዋዕቲ ኩናት ዝኾኑ ገናዞ እንታይ ኢሉ ፅሑፍ ኣውፂኡ ነይሩ ፋኖ ኣብዚ ዋን እዚ ተፈጢሩ ዘሎ ናይ ብልፅግና ድስቁልቁል ኢልዎ ዘሎ ኩነታት ተጠቂሙ ኣገዳሲ ዓወት ክጎናፀፍ ተዘይክኢሉ ምናልባት እዚ ሽግር ተኣትዩ እንተሓሊፉ ንብልፅግና ንፋኖ ንባዕሉ ሓደጋ ክመፅኦ ይኽእል እዩ ዝብል ፅሑፍ ርየ ነይረ ስለዚ ፋኖ ነዚ ሕጂ ተፈጢሩ ዘሎ ኩነታት ክጥቀመሉ ከም ዘለዎን ንዑ ተጠቂሙ ድማ ቀልጢፉ ነዚ ዘለዎ ፀብለልትነትን ብግምጣሉ ድማ ናይቲ ፀላእዩ ዘሎ ድኽመትን ተጠቂሙ ናብ ዓወት ክበፅሕ ኣለዎ ዝብል ገምጋም ከም ዘሎ እዩ ዝነግር ዘሎ ኣብዚ ኣብይ ኣሕመድ ግን ፀገሙ ቀንዲ ኣብቲ ጥቁ ዘሎ ሸነ እውን ዝገብሮ ዘሎ እንተሪኢኻ ተሰንብድ እዩ እዚ ኸ ከም ትሪእዎ ዘለኹም 100 ኪሎ ሜትር ካብ ኣዲስ ኣበባ ርሒቆም እዮም ነዘን መኻይን ወታደራት ናይ ኦላ ወይ እውን ናይ ተሸነ ዝበሃል ከም ዝሓዝወን ኢና ንርኢ ዘለና ሕጊ ኣልቦነት ኣብቲ ሃገርሲ is just unbelievable ስለዚ ተሃገርሲ በቃ ክትህሉ ስለ ዝደልይዋ ዘሎ ክትፈርስ ስለ ዘይደልይዋ ዘሎ እምበር ዝተረፈ የብላን ተሃገር ኮራርም ታረጊፋ ክትብል ትኽእል ኢኻ ብኩሉ እዮም ዘርግፍዋ ዘለው and lawlessness ሕጊ ኣልቦነት ድማ ብታዓዲ እቲ ካልእ ዳይሜንሽን ናይቲ ዘሎ ፀገም ዝበሃል ዘሎ እዩ ናው እዚ ኩሉ እናሃለዎ ከሎ እቲ ኩናት ናብ መንገፆም እዮም ከፀግዕዎ ዝፍትኑ ዘሎ ናብ ኤርትራ መብዛሕትኡ ግዜ በኤርትራ ላይ አስቸኳይ የጉዞ ማስጠንቀቂያ በማውጣት ዜጎቹ ከድንበር አካባቢዎች የእንግሊዝ መንግስት በኤርትራ ላይ አስቸኳይ የጉዞ ማስጠንቀቂያ በማውጣት ዜጎቹ ከድንበር አካባቢዎች እንዲርቁ አሳሰበ። በብልጽግናና በኤርትራ መካከል የተጋረጠው የጦርነት ደመና ከቀጠናዊ ስጋትነት አልፎ ታላላቅ የዓለም መንግስታትን እያሳሰበ መጥቷል። የእንግሊዝ መንግስት የውጭ ጉዳይ መስሪያ ቤት ባወጣው መግለጫ በሁለቱ ሀገራት መካከል ያለው ወታደራዊና ዲፕሎማሲያዊ ውጥረት ከፍተኛ ደረጃ ላይ መድረሱን ይፋ አድርጓል። በመሆኑም ዜጎቹ ወደ ኤርትራ ከማቅናት እንዲቆጠቡና በሀገሪቱ የሚገኙ እንግሊዛውያን የከፋ ችግር ሳይፈጠር አስቀድመው እንዲወጡ አሳስበዋል። የእንግሊዝ ውጭ ጉዳይ ሚኒስትር ባወጣው በዚህ መመሪያ ዜጎቹ በሁሉም ኤርትራ የየብስ ድንበሮች በ25 ኪሎ ሜትር ርቀት ውስጥ ፈጽሞ እንዳይገኙ ጥብቅና የመጨረሻ ከም ትሪእዎ ዘለኹም ሕጂ ድማ ኣብ እንግሊዝ ዜጋታቱ ናብ ካብ ኤርትራ ኣብ ኤርትራ ዘለዎ ምንቅስቃሳት ናቶም ክዕርዩ ከም ዘለዎን ምክንያቱ ኣብ ደቡብ ናይ ኤርትራን ኢትዮጵያን ውግእ ክለዓል ከም ዝኽእል እዮም ዝብሉ ዘሎ ሲሪየስሊ anyway I know እቲ ኣጀንዳ ንምንታይ ምዃኑ ኤርትራ ናብ ሰላም ገፃ ትኸይድ ምስ ኣሜሪካ ክሰርሕ ትኽእል እያ ዝብል ዘረባታት ስለ ዝመፅእ ዘሎ ንፅይቆ ዝዓይነቱ ክኸውን ዝኽእል US advisor Mossad Pelosi is proposing to anyway እቲ ዝገብርዎ ዘለዉ ኩነታት ጌጋ ሳመሪ ትላ ደለ መስለኒ no sorry British citizens are strictly the warning cites a high probability of open war between ዝለዓለ ተኽእሎ ኣብ መንጎ ኤርትራን ኢትዮጵያን ክፉት ቅልዑ ዝኾነ ኩናት ንክካየድ እዮም ዝብሉ ዘለዉ እቲ ኣብ ትግራይ ዝካየድ ዘሎ ኩነታት እቲ ኩነታት ቀሊል እዩ ዘሎ ክትብል ኣይትኽእልኒ ኢኻ ግን ኣብ መንጎ ኤርትራን ኢትዮጵያን I don't see this right now እዚ ግዜ ኣይክህሉን ወይ እውን ከምኡ ገምጋማት ክህሉ ኣይክእልኒ ክትብል ኣይትኽእልኒ ኢኻ right now ብልፅግና ካብ ኣዲስ ኣበባ ንክንቀሳቀስ ከመን ተሸጊሩ ዘሎ ናብ ኤርትራ ኩናት ክገብር ኢልና ክንግምት ኣይንኽእል ኢና ስለዚ ዜጋታት ናይ ብሪቲሽ strictly told to stay at least 25 kilometers away from all land borders 25 kilometer ካብ ክልቲኡ ዶባት ወገን ኢትዮጵያ ይኹን ወገን ኤርትራ ክርሕቁ ከም ዘለዎም ከም ድማ the UK government warned it will have limited capacity to evacuate citizens if conflict starts ከም ድማ ዝኾነ ፀገም ተጋጢሙ ንዜጋታቱ ከውፅእ ብዙሕ ዓቕሚ ክህልዎ ከም ዘይክእል travel experts know that such a warning from major powers usually indicate war is imminent ቦግ ኣቢልኩም እዚ ዓይነት መጠንቀቕታ ካብ ክወሃብ ከሎ መብዛሕትኡ ግዜ ኩናት ዘይተርፍ ክኸውን ከሎ እዮም ዝብሉ ዘገድሪ ዝሕዝን እዩ ከመይ ጌርካ ንኤርትራ ኣባሉታዊ ዜናት እትዋይልካ ለይትን መዓልትን ክፀዓር ከሎ ንሪኦ ዘለና ኢና ምናልባት ምስ ምንታይ ከንተሓሕዞ ንኽእል ኣብዚ ናይ ሕጂ ኩነታት እንድሕር ኢልኩምኒ ምስቲ ኤርትራ ምስ ኣሜሪካ ትገብሮ ዘላ ዝብልዎ ዘለዉ ብዝሰፍሐ መልክዕ ድማ ከውርድዎን ከደይብዎን ዝውዕሉ ዘለዉ ነዚ ጉዳይ ናትና መረጃ ለግብፅ ሽምግልና የኢሳያስና ትራምፕ ሚስጥራዊ ምክር በአሜሪካና ኤርትራ መካከል ለበርካታ አስርት ዓመታት የዘለቀውን ዲፕሎማሲያዊ ቅዝቃዜ ለመስበር አዲስና ሚስጥራዊ ንግግር መጀመሩን የሚጠቁሙ መረጃዎች እየወጡ ሲሆን ከዚህ ያልተጠበቀ እርቅ ጀርባ ግብፅ እንደ ዋና አሸማጋይ መቆሟ ተሰምቷል። የኤርትራው ፕሬዝዳንት ኢሳያስ አፈወርቂ ከትራምፕ የቅርብ ሰው ጋር መገናኘታቸውን ያመለከተ አዲስ መረጃ ይፋ ሆኗል።
እንደ አፍሪካ ኮንፊደንሻል ዘገባ የአሜሪካው ፕሬዝዳንት ዶናልድ ትራምፕ የአፍሪካ ጉዳዮች ከፍተኛ አማካሪ ማሳድ ብሎስና የኤርትራው ፕሬዝዳንት ኢሳያስ አፈወርቂ በተገኙበት የተካሄደው ይህ ከፍተኛ ዘመቻ ተከፍቶብናል ሲል አስታውቋል። አሜሪካ ከሰሞኑ ከኤርትራ ጋር ዲፕሎማሲያዊ ግንኙነቷን ለማደስና ወደ ቀይ ባህር ተጽዕኖ ለማስፋፋት እያቀደች እንደሆነ ሲነገር ሰንብቷል። ነገር ግን የአሜሪካ አንጋፋ ዲፕሎማቶች ከአስመራ አገዛዝ ጋር የዲፕሎማሲ ግንኙነት ማደስና ማዕቀቦችን ማንሳት ስትራቴጂክ ሽንፈት ነው ሲሉ ከም ትሪእዎ ዘለኹም ነዚ ኣብ መንጎ ኤርትራን ኣሜሪካን ክግበር ንዝኽእል ዝምድና ንዑ ንምዕንቃፍ ዝግበር ዘሎ ሓጎዝጎፅ መግለፂ እኳ ዘይርከቦ ገጅፍ ዝኾነ ሓፍከፍ እዮም ዝብሉ ዘለዉ ነቲ ነገር እቲ ንክዕንቅፉ ስለዚ ብርግፅ ኤርትራን ኣሜሪካን ነዚ ወሲዶሞ ዘለዎ ስጉምቲ ኣይሆብ ንኺሶም ይቕፅልዎ ኾኑ ምክንያቱ መንግስቲ ኤርትራ መልሲ ሂብሉ ነይሩ እዩ ነዚ ስቂሉ ክርኢ ከም ዘይኮነ ነቲ ዘጋጥም ዘሎ ኩነታት ነዚ ፀያቂቶ ዝገብርዎ ዘለዉ መንግስቲ ኤርትራ ስቂሉ ክሪኦ ከም ዘይክእል ገሊጹሉ ማለት እዩ ዋሽንግተን ነቲ ብመጽሔት ዎል ስትሪት ዝተዘርግሐ ሓበሬታን ዝሰዓበ ተቃውሞታትን ዘነፅግ ወግዓዊ መግለፂ ሂብሎ እዚ ሓድሽ ምዕባለ ኣብ መንጎ ክልቲአን ሃገራት ንዓሰርታት ዓመታት ዝፀንሐ ዲፕሎማስያዊ ምስሕሓብ ናብ ሓድሽ ምዕራፍ ንምስጋር ዝግበር ዘሎ ፃዕርታትን ዘጋጥሞ ዘሎ ብድሆታትን ዘጉልሕ እዩ ኣዜ ብርሃነ ኣብ መንጎ ኤርትራን ሕብራት መንግስታት ኣሜሪካን ዝፀንሐ ምስሓብ ብኸፊል ንምልዓል እገዳን ዝምድናታት ምምሕያሽን ዝግበሩ ዘለዉ ተበግሶታት ኣብ እዚ ቀረባ ግዜ ዛዕባ ኮይኑ ቀኒሎ መጽሔት ዎል ስትሪት ጆርናል ከም ዝሓበረቶ ላዕለዋይ ልኡኽ ኣሜሪካ መስዓድ ብሎስ ምስ ፕሬዚደንት ኢሳያስ ኣፈወርቂ ብኣሳላጥነት ፕሬዚደንት ግብፂ ሚስጥራዊ ዝርርብ ብምክያድ ነቲ ዝፀንሐ ዲፕሎማስያዊ ተነፅሎ ንምስባር ይንቀሳቐስ ከም ዘሎ ኣቃሊሑም እንተኾነ እዚ ተበግሶ እዚ ካብ ገለ ኣሜሪካውያን ፖለቲከኛታት ሓያል ተቃውሞ ይገጥመሎ እቶም ተቃዋምቲ ኣብ ኤርትራ ጭቡጥ መዋቕራዊ ለውጥን ሰብኣዊ መሰላትን ኣብ ዘይተረኣየሉ እገዳ ምልዓል ንምልካዊ ስርዓት ሞጎስ ንኣሜሪካ ድማ ስትራቴጂያዊ ፍሽለት እዩ ብምባል ይነቕፉ ኤምባሲ ኤርትራ ብሕብራት መንግስታት ኣሜሪካ ነዚ ጉዳይ እዚ ኣመልኪቱ ኣብ ዝሃቦ ወግዓዊ ምላሽ ነቶም ተቃውሞ ዘስምዑ ዘለዉ ወገናት ተኻፈልቲ ሎቢታት ክብል ፈሪድዎም ኣሎ እቲ መግለፂ እዞም ውልቀ ሰባት እዚኦም ነቲ ተፈጢሩ ዘሎ ናይ ሰላምን ምትሕግጋዝን ተስፋታት ንምዝራግ ናብቲ ዝበለየ ትረኻታት ተመሊሶም ጥርጣረታት ይዘሩ ከም ዘለዉ ወቂሱ እዚ ተቃውሞ ሎቢታት ፕሬዚደንት ኢሳያስ ኣብ ዝሓለፈ بقدر حكيك تري خلقها I was if I can show you there was this زياد صحفتي حجي أبز غربا أب social media كسورية يالله انتايتي senior bureau official for African affairs نيك تشكرز بحال دي صحفيو تي سمز زارب وزلو انت سميكمو Senate Foreign Relations Committee hearing دحري ناي Senate Foreign Relations Committee ناي وطعي policies ዝከታተል አካል አቡ ምስተዛራረቡ ዝገበርዎ መግለጽ እንታይ ይብል ነይር መስለኩም the US approach to counter terrorism in Africa ጸረ ግብረ ሽበራ ይኹን ካልን ንምቁፅጻር ኣብ አፍሪካ ንገብሮ ዘለና ተበግሶ ኢሎም ዘውፅዎ ማለት እዩ ሓደ our approach is grounded in respect for sovereignty and realism about political conditions on the ground ንሕና ንኽተሎ ኣብ ምምሕዳር ናይ ዶናልድ ትራምፕ ዘለና ንኽተሎ መንገዲ መጀመርያ እንታይ ይብሎ our approach is grounded in respect for sovereignty ንሉላውነት ናይ ሃገራት ኣኽቢርና ከምኡ ድማ realism about political conditions on the ground ፖለቲካዊ ኣካይዳ ኣብ ባይታ ዘሎ ንዑ ብኩንነት ዓይኒ ኢና ንሪኦ ይብሎ we engage governments as they are not as we wish them to be ኣብ ዝኾነ ይኹን ዘሎ መንግስቲ ከም ዘለዎ ምስቲ ዘለዎ መንግስቲ ከምቲ ዘለዎ ኢና ምስ ክንዘራረብ እንደል እምበር ከምቲ ንሕና ንደልዮ ምስኮነ ኣይኮንናን ክንዘራረብ ንመርፅ ዘለና ናትና ኣካይዳ እዮም ዝብሉ ዘሎ This does not mean abandoning our values, but pursuing them through pragmatic diplomacy rather than public pressure that can undermine cooperation. ስለዚ ንሕና ንዝኾነ መንግስቲ ከም ዘለዎ ኣብቲ ዘሎ ባይታ ከም ዘለዎ ኢና ምስ ክንዘራረብ ንኽእል እዚ ማለት ድማ ነቲ ናይ ቀደም ኣካይዳና ወይ ነቶም ክብርታትና ንገድፎም ኣለና ማለት ኣይኮነን እንታይ ዳ ተግባራዊ ወይ ከዓ ኣብ ኩንነት ዝተመርኮሰ ኣካይዳ ተኸቲልና ምሳቶም ክንሰርሕ ተጀሚርና ድማ ቀስ እናበልካ መይብ ስራሕካ ክትገብር ትኽእል ተደየለ ካብ መጀመሪኡ እዚ ቀይር እዚ ግበር እዚ ግደፍ እዚ ልዕል እዚ ተንክፍ እዚ ናብዚ ኪድ ክንብል ተጀሚርና ነቲ ክንገብሮ ንኽእል ሽርክነት እውን ክሰርሓልና ይክእልኒ እዩ ዝብል ፖሊሲ እዩ ስለዚ በዛ ዝብልዋ ዘለዉ ነቲ ፎሬን ፖሊሲ ናቶም በዚ መስመር እዚ ክርእይዎ እንተኮይኖም ምስ ኤርትራ ዝግበር ዝምድና ፀጋ ዳ እምበር ፀገም ክፈጥረሎም ኣይክእልኒ እዩ የግዳስ ከምዛ ዝብለኩም ዘለኹ ነቲ ጉዳይ ናትና ነዚ ነገር እዚ ካባና ንምጥምዛዙ ብዙሕ ነገር ይዝግበር ዘሎ
ናይ ብሓቂ ድማ ዝሕዝንዩ ግን ኢሪዝ ወለሪዝ ከም ዘሎ ኣግራው ቴሌቪዥን ኣብ ዝገበረው ቃለ መጠይቅ እውን ኣቀዲሙ ዝጠቀሰ እዩ ፕሬዚደንት ኢሳያስ ኣብ መኸርቲና ዝብሉ ሎቢታት ነቲ ጽምዶ ዕድል ክህቦ ኣይደልዩን ብምባል እዚ ኣሰራርሓ እዚ ንመሰይጠንን መወደንን ዝዓለመ ባህሊ ፖሊሲ ኣሜሪካ ምዃኑ ገሊጹ ነይሩ ሙዳታት ኤምባሲ ዘውፅኦ መግለጺ እቲ ኣብ ልዕሊ ኤርትራ ን10 ዓመታት ዝጸንሐ ጸቕጥን እገዳን ንዘባዊ ምርግጋ ይኹን ንረብሓ ኣሜሪካ ከም ዘየገልግል ብምጥቃስ እቲ ንቅድሚት ዝወስድ መንገዲ ነቶም ውፅኢት ዘይብሎም ፖሊሲታትን ብውልቀ ሰባት ዝድረኹ ሽርሓዊ ትረኻታት ምውጋድ ጥራይ ምዃኑ አስሚሩሎ በአብይ አህመድ መስሪያ ቤት በኩል የተጻፉትን ደብዳቤዎች እየተመለከትኩ ነበር። መጀመሪያ የአንተ ፕሬዚደንትነት የተራዘመው በ2013 አዋጅ ነበር። አዋጅ ስራ ላይ እንዳልሆነ ይታወቃል። ሁለተኛ ተስተካከለ ተብሎም የተራዘመው በ2015 በወጣ አዋጅ ነው። እሱም አዋጅ ተሽሮ ሌላ አዋጅ ወጥቷል ከዛ በኋላና የማይገባኝ ለምንድን ነው በህይወት ባለ ህግ ስልጣኑን ማራዘም ያልፈለጉት? በተሻረ ህግ ከተሻረ ህግ የሚቀዳ ስልጣን ትርምስ የመፍጠር ግብ ያለው ደረጃ ደብዳቤው ያየሁት አንተ የተጻፈው ይጨረስና ሪፖርት የሚባለው ነገር እሱ ጨረስኩ። ከዛ ተመልሼ ሆቴል የገባ ወደዚህ መምጣት ነበረብኝ። ከመምጣቴ በፊት ግን ኦልሬዲ እዛ የሆነ አንዳንድ ኢንጌጅመንቶችን ከመጣ ዘንዳ ለማድረግ ሆቴል ገባ። ከሰዓት በኋላ ሆቴል ስገባ ያ እንትን መጣ። እጄጋ እኮ የደረሰ ደብዳቤ የለም። ፎርዛት ማተር በቃ እንደ ማንኛውም እንጃ በምንድን ነው በራሱ በፕራይም ሚኒስትሩ ፐርሰናል ይሁን ያ በፋና ወይም በምን ብቻ ይወጥ እንታይ ዝብል ዘሎ እቲ ብልጽግና አብይ አሕመድ ነቲ ሽመት ክበካ ከሎ ኣታሊሉ ከም ዝሃበካ ፈሊጥካ ዶ ማዓስከ ፈሊጥካ እዩ ዝብሎ ዘሎ። ምክንያቱ እቲ ሽመት ብመንገዲ እቲ ውዕል ፕሪቶሪያ ክገብረልካ ዝግቦ ዘይኮነ ዝሃበካ ኣታሊሉ ብካልእ ቅድሚ እቲ ኩናት ብዝነበረ አንቀጽ ሕጊ እዩ ነቲ ሽመት ይበካ ዘሎ። እዚ ማለት ድማ መጋበርያ ናቱ ንክትከውን እምበር ብመልክዕ ብመሰረት ናይቲ ውዕል ፕሪቶሪያ ፕሬዚደንት ናይቲ ክልል ንክምረፅ ዝተገበረ ኩነታት ምዃኑ ስለምንታይ ከም ዓይነት ድራማ ክገብሩ ክኢሎም ንዝብል ዘረባ እዩ ዝምልስ ዘሎ። ንሱ ቀልጢፉ ከም ዘይሰምዖን ከም ሰቡ ደንጉዩ ከም ሰምዖ እዩ ዝነግር ዘሎ። ኣዛራባ ርእሲ ስለ ዝነበረ ድማ እዩ ኣብ ዩቱብ መፅኡ ብዛዕባ እቲ ኣብ ትግራይ ዝካየድ ዘሎ ኩነታት ብዙሕ ድራማታት ተገይሩሎ። ናይ ብሓቂ ኣብ ብስቁልቁል ዝበለ ፖለቲካ ወሪዳ ዘላ ተዓዲ ከመይ ክኸውን እቲ ኩነታት ናይ ትግራይ ቁርብ ዘተሓሳስብ እንዲ ግን ያ ሪዝ ወረዲዝ ቀሊል ዘይኮነ ፖለቲካዊ ኩነታት እዩ ኣብ ትግራይ ኣጋጢሙ ዘሎ። ንእሽተይ ጥራይ ክውስኸልኩም ድሕሪኡ ክንሰግሮ ንኽእል ኢና። ካልእ እውን ከምኡ ሓቲትዎ ነይሩ፣ ብዙሕ ሕቶታት ሓቲቱ ነይሩ። ካልእ ዝብልዎ ዘሎ ስምዑ። ችግር እቶም ዝፈረሙ ሰባት ኩነታት ዝወለዶ እዩ። ሕዚ ግን ናብቲ ናይ ትግራይ ረብሓ ብዝቕይር መንገዲ ንኺደሉ ከይብሉ በቲ ዝፈረሙሉ መንገዲ ክመርሕዎ ክፅዕሩ ትሪኦም እሞ እቲ ጉዳይ ሲ እቲ ኩነታት ተገዲድዎም ዘይኮነስ ደልየምዎ ግዲ እዮም ፈሪሞም ወይ ኢልካ ክትሓትት ትግደድ። ንኣብነት ጊዜያዊ ምምሕዳር ምጥያሽ መንግስቲ ኣፍሪስካ ትምልከት። ሽዑ እውን ጥሪ ከባቢ ሓንቲ ፅሑፍ ካብቶም ናብ ስምምዕ ፕሪቶሪያ ዝኸዱ ሰባት ኣርቲክል ዝበሃል ሓንቲ ፅሕፍቲ ኣብ ሓደ ሚድያ ኣብ ሓደ ዌብሳይት ዝተሓተመት ነይራ። እንታይ ኢሉ ፅሒፉ ኣብ ትግራይ ዘሎ ቤት ምክሪ ኣፍሪስካ ጊዜያዊ ምምሕዳር ምጥያሽ ዘድልየሉ ምክንያት ይብል ኣብ ፕሪቶሪያ ዝተስማዕማዕናሉ እዚ ዝገበርናሉ ምክንያት እቲ ቤት ምክሪ ሙሉእ ብሙሉእ ሕወሓት ስለ ዝተቆፃፀሮ እዩ ኢሉ ፅሒፉ ብእንግሊዝኛ እዩ ፅሑፍ። ድሓር ሕቶ ተፈጢሩልና መንግስቲ ኢትዮጵያ ብ2012 ኣነ ዘይተሳተፍኩሉ ወይ ቦርድ መረፃ ኢትዮጵያ ዘይተሳተፈሉ ዘካየደው መረፃ ኣፍርሱለይ ኢሉ ብምሕታቱ እሞ ንሕና ከዓ ምእንቲ ሰላም ኢልና ድሓን ተረዳዲእና ፀገማት ክንፈትሕ ንኽእል ተኮይና ንሱ ኣፍሪስና ቀልጢፍና ናብ መረፃ ንእቶ ኢልና ተቐቢልናዮ ዝኣተና ዘይኮነ እዚ ጉዳይ እዚ ብስሩ ናይ ሕወሓት ስለ ዝኾነ ይፍረስ ዝብል ሕቶ ቀሪቡ ዝኒሆ ካብ ትግራይ ዘረባ እዚኣ ጻድቃን ዝገበረ እያ ነይራ። ጻድቃን ዝተዛረባ እያ ነይራ ድማ ክሳዕ ክንደይ ነቲ ውዕል ፕሪቶሪያ ንክፍርሙ ኢሎም ሰደድዎም ጌታቸው ረዳን ጻድቃንን ክንዲ ምንታይ ተንኪሎም ከም ዝነበሩን እቲ ኣብ ልዕሊ ትግራይ ዝወሩ ዘሎ ድስቁልቁል ዝብል ዘሎ ኩነታት ናይ ዓቢ ሽጣራ ጥራይ ደይኮነስ እቶም ንሳቶም ዘወከልዎም ጌታቸው ረዳን ጻድቃንን እውን ኣካል ናይቲ ፀወታ ከም ዝነበሩ እዩ ዝነግር ዘሎ።
ናይ ብሓቂ ዝሕዝን ድራማ እዩ ኣብዛ ክልል ዘጋጥም ዘሎ ንበይኒ እዩ